بسم الله والحمد لله والصلاة والسلام على رسول الله وعلى آله وصحبه ومن والاه. أما بعد، ኣሕዋት፣ ኣሰደቃ፣ ሓደ ሰብ ሰደቃ ከውፅእ እንከሎ ኩሉ ሻዕ እንታይ ኢኻ ትጥምት? እቲ ዝበለፀ ሰደቃ ናብ ረቢ ስብሓንሁ ወተዓላ ዝበፅሕ ወይ ድማ ንሓደ ሰብ ዝጠቕሞ፣ ብፍላይ ከምዚ ኸማና ኣብ ማዕስያ ብዙሕ ዝጠለቐ ሰብ እንድሕር ደኣ ኮይኑ፣ እንታይ ኢልካ እንድሕር ደኣ ሓቲትካ፣ እንታይ ኢሎም እዛ ኣያ እዚኣ ምስ ቀርኡ፣ እብን ዓባስ ረዲየላሁ ዐንሁ ወኣርዳህ ክትርጉመልና እንከሎ እንታይ ይብል? يقول الله سبحانه وتعالى في القرآن፣ ረቢ ስብሓንሁ ወተዓላ ኣብ ቁርኣን እንታይ ይብል? ونادى أصحاب النار أصحاب الجنة أن أفيضوا علينا من الماء أو مما رزقكم الله ኢሎም እቶም ኣስሓብ ናር፣ ነዑዙ ቢላሂ ሚን ናር፣ ረቢ ስብሓንሁ ወተዓላ ካብቲ ናር የድሕነና የውም ኣልቅያማ። እንታይ ይብሉ እዞም ሰባት እዚኣቶም? ነቶም ኣህል ልጀና ይዛረብዎም ኢሎም ይሓትዎም፣ أن أفيضوا علينا፣ ይፅውዕዎም፣ ፃውዒት ይገብሩሎም። ፀዊዖም ንዞም ሰብ ጀና እንታይ ይብልዎም? ኣንቱም ሰብ ጀና፣ ንሕና ዘለናዮ ሓል መሪር ሓል እዩ፣ መሪር ኩነታት ኢና ዘለናዮ። እሞ እንታይ ግበሩልና? أن أفيضوا علينا من الماء፣ ማይ እንዶ ግዳ ሃቡና ይብልዎም። ማይ እንዶ ግዳ ኣፍስሱልና፣ ማይ እንዶ ግዳ ሃቡና ኢሎም ይልምንዎም። أو مما رزقكم الله፣ ኣቐዲሞም ዝጠቐስዎ ነገር እንታይ እዩ? ማይ እንዶ ግዳ ሃቡና ኢሎም ለሚኖሞም ንዞም ኣስሓብ ኣልጀና። ኣቐዲሞም ድሓተትዎ እንታይ ኮይኑ ማለት እዩ? ማይ ኮይኑ ማለት እዩ። ብድሕሪኡ እንታይ ጠቒሶም? أن أفيضوا علينا من الماء أو مما رزقكم الله፣ ወይ ድማ ካብቲ ካልእ ርዝቂ ረቢ ስብሓንሁ ወተዓላ ድሃበኩም ካብኡ ሃቡና ኢሎም ንዞም ኣህል ልጀና ይሓትዎም። ኣብዚ እንታይ ይብል ዓብዱላህ ብን ዓባስ ረዲየላሁ ዐንሁ ወኣርዳህ? እንታይ ይብል? ነዚኣ ኣያ እዚኣ ምስ ቀረአ፣ እቲ ዝበለጸ ሰደቃ እንታይ እዩ ይብለና? ማይ ምስታይ እዩ ይብለና። ማይ ምስታይ ዝበለጸ ሰደቃ እዩ ኣብ ረቢ ስብሓንሁ ወተዓላ ይብለና። ኣላሁ ኣክበር። ወሊዛሊክ ኣነቢ ዓለይሂ ሰላቱ ወሰላም ሓንቲ ሰበይቲ መጺኣቶም ትብሎም፣ ያ ረሱላላህ፣ ኣደይሲ ሞይታ ትብሎም። ሕጂሲ ሰደቃ እንተገበርኩላሲ ረቢ ስብሓንሁ ወተዓላስ ይቕበሎ ዶ ኢላ ሓቲታቶም። ኢሎማ ነቢ ዓለይሂ ሰላቱ ወሰላም፣ እወ ይቕበሎ፣ ማይ እውን እንተገበርክላ ይሕሸኪ ይብልዋ። እንታይ ኢሎማ? ማይ እንተገበርክላ ይሕሸኪ ኢሎማ። ኣላሁ ኣክበር። እንታይ ማለት እዩ እዚ ሕጂ? እቲ ዝበለጸ ሰደቃ እንታይ እንድሕር ደኣ ጌርካ እዩ ማለት እዩ? ማይ እንድሕር ደኣ ኣውጺእካ፣ ማይ እንድሕር ደኣ ወይ ድማ ያኒ ዒላ እንድሕር ደኣ ኹዒትካ ወይ ዕትሮ እንድሕር ደኣ ጌርካ ወይ እውን ኣብ ኣፍ ደጌኻ ዝኾነ ያኒ ዋላ ሳንኬሎ ትኹን ማይ ንዝሓልፍ ሰብ ካብኣ ሰትዩ ንዝኸይድ እንድሕር ደኣ ጌርካ፣ ኣብ መስጊድ ምናልባት ናይ ማይ ቦታ እንድሕር ደኣ ኣሎ ኮይኑ ኣብቲ ቦታ እቲ ማይ እንድሕር ደኣ ጌርካ፣ እዚ እንታይ እዩ ማለት እዩ? እቲ ዝበለጸ ሰደቃ ናብ ረቢ ስብሓንሁ ወተዓላ ይኸውን ማለት እዩ። እንታይ ይብሉና ሰለፍ ሳልሕ? እዞም ሳልሒን ቅድሜና ዝነበሩ ይብሉና፣ እቲ ሓደ ሰብ እንድሕር ደኣ ዘንቡ በዚሑ ኢሎምና። ሓደ ሰብ ዘንቢ ናቱ እንድሕር ደኣ በዚሑ፣ ኣብ መዓሲ እንድሕር ደኣ ብዙሕ ግዜ ወዲቑ ኢሎም፣ እዚ ሰብ እዚ እንታይ ክገብር ይግብኦ ኢሎምና? ማይ ሰደቃ ከውድቕ፣ ማይ ሰደቃ ከውፅእ ይግብኦ ኢሎምና። ንምንታይ? ድሕር ደኣ ማይ ኣውፂኡ ረቢ ስብሓንሁ ወተዓላ ስለ ዝፈትወሉ፣ እቲ ሰደቃ እቲ ዝለዓለ ሰደቃ ምዃኑ፣ መሕፀብ ናይ ዘንቢ ዝኾነሉ ስለ ዝኾነ፣ ንሱ እንተውፅአ ይሓይሽ ይብሉና ማለት እዮም። ስለዚ ኣሕዋት፣ ድሕር ደኣ ርኢናዮ፣ ኩሉ ሻዕ ከምዚ እንድሕር ደኣ ተጠቒሱ፣ እንታይ ኢና ንብል? እሞ ኣነሲ ገንዘብ የብለይን ዒላ ንኽኹዕት፣ በራዳ ከምቲ ዝብልዎ፣ እዚ ፍሬዘር ናይ ማይ ኣብ መስጊድ ድግበር፣ ከምኡ ክገብር ክእለት የብለይን። ምናልባት ከምዚ ይጥምቶ ኸውን ሓደ ሰብ። ኩሉ ሻዕ እንድሕር ደኣ ልብኻ ሓንጎፋ ኢሉ እንድሕር ደኣ ናብ ኼር ተሲኡ፣ መፍትሒ ትረኽበሉ ኢኻ ከምቲ ዓቕምኻ። እዚ እንታይ ማለት እዩ ኣሕዋተይ? ወላ እንዳኸድካ እንከለኻ ሓንቲ ጋሩራ ማይ፣ ሓንቲ እዛ ቦትል ማይ፣ ድሕር ደኣ ንሳ እውን ኮይና መስኪን እንዳኸደ እንከሎ እንድሕር ደኣ ንዓኣ ሂብካዮ፣ ንስኻ ሰደቃ ኣውፂኻ ኢኻ ትበሃል፣ እሞ ኸኣ ማይ ዓንጊልካዮ ትበሃል ኣለኻ ማለት እዩ። ከምኡ እውን ተተኻኢሉካ ዕትሮ እንተገበርካ ከማን፣ እታ ዕትሮ ድማ እንታይ እያ? ንሳ እውን ሰደቃ እያ ማለት እዩ። ተተኻኢሉካ ናይ በራዳ ናይ መስጊድ ተገበርካ እውን ዝበለጸ። ከምኡ እንተኾነ ድማ ዒላ እንተ ኩዓትካ ድማ ያኒ ዝለዓለ ቦታ ዝለዓለ ቦታ ሒዝካ ትበሃል ማለት እዩ። ስለዚ ኣሕዋት፣ ያኒ ሙስተሒል ዝበሃል ነገር የለን። ብፍላይ ከምቲ ኣብ መጀመርያ ዘረባይ ዝጠቐስክዎ፣ ከምዚ ከማና ዘንቢ ዝበዝሐ ሰብ እንታይ እዩ ክገብር ዝግባእ? ያኒ ከምዚ ዓይነት ገይሩ ነቲ ዘንቢ ናቱ መደምሰሲ ናብ ረቢ ስብሓንሁ ወተዓላ መቀራረቢ ጻዕሪ ክገብር ይግብኦ ማለት እዩ። نسأل الله سبحانه وتعالى أن يوفقنا لكل خير إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. السلام عليكم ورحمة الله وبركاته.